ኣታ ሃለው ዝያዳይ ኣለኹ ዶ? ኣታ ዛረቢ ዋ ድሙ ኣንጭዋ ኣቲ ንዒ። እንታይ ሰሚዕኺ? እንታይ ሰሚዕኺ ዛረብ ኣለኺ? ዋ ናይ ገረንቻ ዝኾነ ግዜ ናይ ዛቢ ሃብኒ ባሞኒ። ያኸይት ካብ ዝገርግን ዓይነት ኣሽሙኒ ኣቆልዓ ሆንግደ ኣብ ላይፍ ካልእ ብውሽጢ ካልእ ሰዓብኒ እያ። ወዲ ገርም ሃንድራ ኣነ ዘለኹ ባን። ሶሪ ጋይስ፣ ኣነ ባቤነ ይፅለ ዘለኹ ሶሪ እያ ብጣዕሚ ገሪምኒ ማለት እያ። ኣነ ሸካዕ ኣለኹ ምሽ ፋሚሊ ኣዳማ ባለዋ ገለ ዘላ ወደ ደይ ማዕረ ብጣዕሚ ኣብ ገለ ኮንኩ ዛረብ ዘለኹ ትም እስከ በለ እያ። መስመራ ድዩ ዋላ ካብ ልባ ዳ ማዕረ ኮኑ ንዓይሲ ከምዚ ትምስጠን ወይ ከምዚ ንዓይ ትስሕበን ዘላ ማዕረ ሓንጎለይ ገለ ንህይወተይ ዝሰርቀን ዘላ ካብ ልባ ድስ ዋላ መስመር እዩ። ኣነ እሱ እዩ ምርዳእ ኣብዩኒ ዘሎ። መስመራ ድዩ ዋላ እንታይ ኮነ ኢላ ትገብሮ ዘላ ዕላማ ኣይትረዳእና። ባይ በላ ጣጣ ያ ባይ ክብላ እንታይ ኮንኮ ወደ ደይ ማዕረ እንታይ ኢላ ኩናተ ወላ ሓንቲ እንታይ ከምዚ ሕጂ ሰዓምኒ። ሰመን ለኽዶ መሰይ። ዳዲ ኸይለ ዝሰመካ ወዲ ዘለማሪት ምሸ ከምኡ ይትበለኒ ኢለካ ታታታ። ኣቲ በቃ ከምኡ ይትበለኒ። ፍቅሪ ዓይና ዋላ እንታይ ኢና ወደ እያ ኣብ ገዳእትና ኣብ ቅድሚ ኣምላኽ ኣደይ ትሙት ኣብ ቅድሚ ኣምላኽ ኣደይ ወላ ስምዓኒ። ያማን ሰማይ ክሎም ዓይነይ ማዕረ። ከመይ እዚ ፊልም ገለ ክኢለዮ ዶ ዝምባስ ገለ ወዲ ሸሙታት ወገር ገለ ክኢልናዮ ዶ? ናይ ፊልም ለኪ ናይ ምንታይ ፊልም እንታይ ፊልም ናይ ብልብ እንታይ ና እንታይ ዝኮሲትኪ ተርዘ ናይ ምንታይ ፊልም ናይ ብልብ ዛ ናይ ፊልም ሰሪሐ ወለ ጋይስ ደብል ታፕ፣ ጋይስ ደብል ታፕ። ኪንግ ሓወይ thank you so much ኣለ ቤርያ ኩና ዘለኹም ማለት እየ ጋይስ። ጋይስ ደብል ታፕ። ተሰሚዕኩም ንኽእል ማና በቃ ብጣዕሚ ብኣይ ተመሲጥኩም ብጣዕሚ በቃ ብሙላእ ማለት እዩ። ኣብ ዘለኹም ኣለኹም ኣዲስ ኣበባ ኣለዉ ኡጋንዳ ኣለዉ ኣብ ዝኾነ ኩርናዕ ዓለም ዘለኹም ማለት እዩ። ኣጆኹም ኣነ ከም ትፈቱ እንታታ ማለት እዩ። ያ ታወላ ተላሊና ተራኺብና ኢና። ያ ኣፍቂራትና ኣፍቂራታ ክብረተይ ተራኺብና ኢና የዕሊልና ኩሉ ነገራት ማለት እዩ። ግን ንዓይ ምሻሎ ከምዚ ካልእ ነገራት ፊልምታት ገለ መለ ክሰርሓለይ ገለ ገለ ክብረተይ ከምኡ እዩ ከምኡ እያ ጓል ኣንስተይቲ ትፍትነካ ኩሉ ግዜ ጸገም ባለ ኩሉ። ጋይስ ታፕ ታፕ ፕሊዝ፣ ዳብል ታፕ ጋይስ ተጠቀሙሉ። ኣቕለኒ እያ በይ። እኮ ዘየኽለከ ትገራ። ኖርማል ሕጂ ንሰግድ ኣብ ክንደይ ሰዓት ንሰግድ ኣብ ክንደይ ሰግድ ኣብ ጋዜራ ለለይ thank you, thank you so much. ጋይስ 14 ዕምበባ ጋይስ 14 ዕምበባ ስምዓኒ ሞታታ። 10 ፍራ። ጋይስ 14 ዕምበባ ስምዓኒ ኣንተ ስምዓኒ ዶ? ማሰይ ሰዓመኒ ኢልካ እንታይ? ኣነ ስምዓኒ ኢለካ ሰዓመኒ ይብልኮን። ሰዓመኒ። ጋይስ 14 ዕምበባ ፕሊዝ። ኤሞ ሓወይ ብራዘር ማረይ። Thank you so much to everybody, my family ኩላም። ኣስመራ ሓወይ thank you so much to everybody, my family። ኣነ ሰዓመኒ ዝበልክኒ መሲልኒ ዝያዳይ ከምዚ ምሻሎ ኣብ ቅድሚ ኣምላኽ ንእስነተይ ብጣዕሚ ሸርሸርክኒ ብጣዕሚ ጠዊኽኒ ሓንጎለይ ብጣዕሚ ሰሪቅክኒ ጸኒሕኺ ብጣዕሚ ቆልዓ ዘይሓዝኩን ከም ጣጣ መሓል። ጋይስ ታፕ ታፕ መጎር ኩላኹም ኩላኹም መፈሎ ጎር ንቐልጥፉ ደቂ ሸራሙጥ ደቂ ዛ ተወገርቲ። ስምዓኒ እሞ። እሶም ተወገርቲ እዮም። ኣነ ግን ንዓኸ ንበይነይ ኣነ ጣጣ መሓል ጥራሕ በይነይ ዝወግረ ባይዘወይ ሎሚ ምሸት ኣብ ላይፍ ክወግረኪ እየ። ሎሚ ምሸት ኣብ ላይፍ ቱ ኣበለይ ዓንታታ እንታይ ኮንኪ እንታይ ብዛዕባ ትዛረቢ ኣለኺ እንታይ ክሰምዓኪ? ስምዓኒ። ዓይነይ ይሰምዓኪ ኣለኹ ተዛረቢ። መስመር የብልክ መስመር የለን። ደሓን ዲኻ? የለን። ደሓን ዲኻ? ደሓን ያስማዕ ኣሎ ሕቢየይ ግን ቀጥፍኪ ጉዚ ሰዓት እንባኒ ፋስቲ ፋስቲ እንታይ በጃ እዩ ዘሎ ቀጥፊ ቀጥፍኪ ግብረ መልሲ መልሲ ትድንጉይኒ ኣለኺ። እዋን ወቲርዎ እዋን ወቲርዎ ጣጣ ጌም ላኸለይ ጣጣ ማዕረ ሰብኣየ ጌም ላኸለይ። ኣዛ ወቲርዎ ገለ መለ ትደ ኣነ ወቲርኒ ይኮነ ብሓፈሻዊ ክረዳእኪ ዝያዳይ መስመር ናትኪ ኣይስማዓንን ከምዚ ዝብል ኣለኺ ኣበይ እንታይ ሮዲ ሃለው ዲኻ እስኪ። ኣብ ጎቦ፣ ኣብ እምኒ፣ ኣብ ገለ ዲኻ ትነብሪ? ወቲርኒ እንታይ ውፅእ ይብለካ? ኣነ ክወፅእ ሕጂ ክኸይድ ኣነ። ውፃእ ካብ ላይፍ፣ ንዓና ዘርጊና ንወፅእ። ግደፎ ነበልኒ፣ ዕፀዎ ነበልኒ። ክወፅእ ኣነ ካብ ላይፍ። ወቲርዎ ትብልኒ፣ ናተይ እንዲኺ፣ ከም ዝበለኒ። ተወቲርኒ ኣብዚ ኣነ ክረዋእኪ እንተዲኺ፣ ብውሽጢ ዘይረዋእኪ፣ ብውሽጢ እንተዝበለኒ ዘይገብረኪ። ወዲኻ ዓይኒ ማለት። ያኸ፣ ወደደይ ማዕረይ፣ ከምኡ እየ። ተዛረቢ። ንዓባ ያኸ፣ ናይ 3 ወርሒ 75 ሽሕ ከፊለ፣ ተረዲእካ ዶ? ሰደርኪ ዶ ሎማዓንቲ? ብኦንላይን ሰደርኪ ዶ? ብኦንላይን ምሾ? ብኦንላይን ሰደርኪ ዶ? በፂሒክኒ። ኣበይ ጌርኪ እቲ ገንዘብ? ቀይሪ ኢለኪ ዶ? ኣበይ ጌርኪ? መዓት ኣታን ኣብ ቅድሚ ኣምላኽ ንስነ ዘግብረ ኣብ ምጥሪ ገለገለ ኢልኪ ንዓይ ገለ ምልዓሽ ክልክኒ ብዛዕባ መሸኒት ገለገለ ኢልክሲ ባዕልኺ ኸ ብጅዋ ገለ መለ ተራኺብክኒ ኩሉ ነገራት ተደበንኪ ገለ መለ ወራሪና ገለ መለ ተራኺብና ገለገለ እንታይ ክትብሊ ዘሎ ንዓይ እንጂ። ኣታ በጃኹም እዚ ደንቆሮ እዩ። ኣታ ዘይሓስብን እዩ በጃኹም። ያ ጀማዓ ኣብ ቅድሚ ኣምላኽ ክብረት ወደደይ ማዕረ። ያኒ ባትበላ ማርያ። የመለስክና እዮም ዘደ። ኖ፣ ኖ፣ ሞዴል፣ ስሕቕለ። ክትበኪ ኢኻ መይስካ። ደጊምካ ትበኪ ኢኻ። ዘርጊ፣ ዘርጊ ናባይ ከም ዝመጽእ ወይ ከነ ኣነ ኣብ ቅድሚ ኣምላኽ ስኺ ኣብ ልዕለይ ዝበደልኪ፣ ኣብ ልዕለይ ሕማቕ ዝሓሰብኪ፣ ኣብ ልዕለይ ተዛረብኪ፣ ንዓኺ የጣዓሰኪ፣ ዘርጊ ናባይ ከም ዝመጽእ ኣነ ዝኣምን ማለት እዩ። ኣነ ይብድለኪ ማለት እዩ። ብዝኾነ ይኹን ማለት እዩ። ብዛዕባይ ግን ሕማቕ ነገር ከም ሓሳብ እዩ፣ ብራዘር። ትወፀለይ ድማ ሓንሻዕ ጌም ክጫወት። ሕጂ ከውፀካ ጌም ክጫወት ምስ ካልእ፣ እሺ? ብሓን ውፃእ። ዋ፣ እንታይ ኣኽለና ባኒ ንስኻ ንሱ ንውድእ በብጃኻ። ንፃወት ያዳ፣ እንታይ ናይ ምን ውድእ? ናይ ምን ውድእ? ንኻልኣይ ግዜ ከምቲ ናይ ቅድሚ ሕጂ፣ ከምቲ ናይ ቅድሚ ሕጂ። ደለይ እንታይ ኮን ትኾን ኣለኺ? እንታይ ትኾን ኣለኺ? ያ ሞዴል ወዘይትግድፈኒ። ዋ፣ ናተይ እያ። ወዘይትግድፈኒ። ያ ሞዴል። እንታይ ፀገምኪ? እንታይ ሽግርኪ? ደለኪ ፀገም ግን ኣነ ባዕለይ፣ ባዕለይ። ስምዓኒ፣ ስምዓኒ፣ ስምዓኒ። ባዕለይ ፎቶ ባዕለይ በቃ ንገርኒ ንዓይ። ዝኾነ እንተሃሊኪ እንታይ ፀገምኪ? እንታይ ኦኬ፣ ክነግረካ ሓንሳዕ። ኦኬ፣ ሓንሳዕ ክነግረካ ተረዳኒ ብቻ፣ እሺ? ሓንሳዕ ብቻ። ስምዓኒ። ኦኬ፣ ተዛረቢ፣ ሰማዕኪ ኣለኹ። ኣታ ስዲ ስምዓኒ፣ ነብስኻ ዘየኽበርካ ስኻ ንዓይ ተኽብረኒ፣ ኣብ ቅድሚ ህዝቢ እናሰሓብካ። ስምዓኒ፣ ኣታ ጨምላቕ ስምዓኒ። ሓንሳዕ ስምዓኒ። ኣነ ሽጋራ ከም ዝስሕብ ነጊረኪ። ሽጋራ ከም ዝስሕብ ገለ መለ ከም ዝሰቲ ነጊረኪ። እዚ ንዓኺ ኣይብለክን። እግሪ ሓፍ ኣቢልኪ ክትብኒ ከለኺ፣ ሓንሳዕ ሽጋራ ስምዓኒ። ትስሕቢ፣ መስተ ሰቲኻ ጣጣድክኒ ኢኺ። እዚኣ ትትኺ፣ እንታይ ኢኺ? ናብ ልብና ተዛርብና፣ ናብ ውሽጥና ዘይኮን ትግርኛ ተዛርብ እስከ ንዓ ግደፍኒ እስከ ማርያ። ተማርያ፣ ኖ፣ ኖ፣ ኣብ ቅድሚ ኣምላኽ። ተማርያ፣ ማርያ። ንዓይ ከምዛ ትገለ መለ ቀትርኒ ሞዴል። ንዓታ ያ፣ ንዓና ኖ፣ ኖ፣ ብዓቕሊ ብታጊሲ ማራ፣ ምሻላ፣ ኞመለ ካብ ላዕሊ ናይ ልቢ ክዛረብ ዘለኹ ኩሉ ነገራት ኣነ ንዓይ ክስኺ ክርዳእኪ። ጣጣሲ እንታይ? ከምቲ ዘለኪ ኣለኒ ኣነ በቃ። ሓተር ነግረኪ ከምቲ ንስኺ ዘለኪ ኣለኒ። ያው ስደብ፣ ያ። ስምዓኒ። ማትነ ነገር ኣታ የለን። ጨምላቕ ስማዕ። ናይ ብሓቂ ድዩ? ሓንቲ ከም ናተይ ዓለም እየ ቀሪበኪ ብሕማቅ ዘንጉር ጽቡቅ ዝኾነ ነገር ከን ኣነ ኣይፈልጥን። ናይ ብሓቂ ድዩ ቪድዮ ሒዛትሉ ገለ ዝብሉ ዘለዉ ከራስንዎ እዮም ደልዮም ከዓ ከምታ ናይ ቅድሚ ሕጂ። ክንደይ ቪድዮ ማለት እዩ? ናስዓስዐ ከሎ ክንዲ ዓረዛ። ኖርማል። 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 እዚኣ ናተይ ኣብቲ ዩቱብ እንዳርኣዩ ኣብቲ ዩቱብ ተዘርጊሑ ኣሎ። ናሳዕሳዕኹ ኣነ ሳዕሳዕ ይዳዋ። ኣብ ምንታይ ሓሙኽሽቲ ኢኻ ከኣ ኣታ ትማሊ መብራህቲ ዘይብሉ ገዛ ከንታ ትማሊ። ዓንቶ ይበኪ ነይሩ እንድዩ ኣይረኣኽዮን ዲኺ? በኺ ዲኸ? እስኪ ኣስምዐና እስኪ ዓለሙሻ ንእሽተይ። እስኪ ወይ ጣጣ ይበኩሎ ይብሉ ወላ ባይ። ወይ ሓወይ። እስከ። ኣልከኒ። ኣነ ብሓና ትምነይ ኔቨር ኤቨር። ዝመፀ ይምፃእ። ከረዳእኪ? ኣነ ንምንታይ ካልእ ጉዳይ እውን ማለት ኣነ ነብሰይ ዘጥፍኣሉ መንገዲ የብለን። ኣምላኽ ናነ መረዛ ኣብ ልዕለይ ማለት ፅላለይ ህይወተይ ደመይ። ስለዚ ውፃእ። ስለዚ ውፃእ። ኦኬ፣ ንነብስኻ ውፃእ። እሺ፣ ሕጂ ክወፅእ ከይትደፈለይ ነጊረካ ኣለኹ። ብሎክ ክገብረካ እየ ወፅእ። ሰምዓኒ ኣለኻ? ናይ መወዳእታ ኣነ ተወፂአ ክብለኪ ዘለኹ፣ ምሳኺ ዘራኸብ መገዲ ኣነ ንእስነ ተብርክ ከም ጣጣ ብለኪ ዘለኹ። ውራይ ኣነ ብርከ ይጥፋኒ። ማንም፣ ማንም ንዓይ ኩሉ ይፈልጠኒ ማለት እዩ። ኣብ ትግራይ ኮነ፣ ኣብ ኣዲስ ኣበባ ኮነ፣ ኣብ ኤርትራ ኮነ ሰባት ይኳተተሉ፣ ኣብ ላይፍ ንዓይ ዝኳተተሉ ውሑዳት ኣይኮኑን። ኣነ ባዕለይ ዝፈልጦ ማለት እዩ። ስምዓኒ። ማዕረ ክንዲ ንዓይ ስምዓኒ ብሓንሻ። ሓንሻ ስምዓኒ ፕሊዝ። ዋታ ጅሾ። ወዲ ሓወይ መፂነት ኣምላኽ ኣቦይ። ዘቐንፍስ እስከ ምለሰኩም። The fuck? ሞምባል ናይ ቤት ንዕ ተቐበልኒ። ኣታ ባህላንያ እንታይ እዚ ብጣዕሚ ተዛረብ ኣለኹ። ምሳይ ርክብ ኣለካ ስኻ? ያባ ርክብ ኣለካ ምሳይ፣ ርክብ ኣለካ ምሳይ። ነብስኻ ተድሕኒ ነብሰይ፣ ነብሰይ ከተጥፍኢ፣ እዚኣ ኣታ ነብስኻ ተድሕኒ ነብስኻ ተውፅኢ፣ ንዓይ ተጠማዕ እንዶ ከርከራ ግን። ዋ፣ ማርያም ኣሁን ንዓና ክብለክ ዘለኹ። ጣጣ ቁሩብ እዮም ዝኾኑ። ንዝኾነ ነገር ድለው እየ ኣነ። እቲ ንስኺ ትገብርዮ፣ ንስኺ ትሓልምዮ፣ ንስኺ ትዛረብዮ ዘለኺ፣ ብደስ ዝበለኪ ተዛረብዮ፣ ብደስ ዝበለኪ ግለጽዮ። ኣነ ኸኒ ኣብ መድረኽ ኣለኹ። ንዓይ ፈራሪሕኺ ዝኾነ ነገር ትገብርዮ ወይ ዝኾነ ነገር ትፍጽምዮ ነገር ተሃልዩ ኣብ መስመር ኣለና። ትማሊ ዝገበርናዮ ኸኒ ብብዙሓት እውን ኢኺ ተሰሚዕኺ። ስዲ ባዕለገ ትብለ ኣለኺ፣ ኣብ መስመር ኣለና። ኣለኹ ኣነ ኸኒ። ኣነ 100 ካብ 100 ይተኣማመን እየ። ወዲኡ ኣለኺ። ካብ ዘለኸ ኣብ ብሓደ ቅርሺ ህይወት ኣለካ? ወላ ናብ ልቢ እየ። ወላ ምሳይ ህይወት ኣለካ ስኻ? ኣይ፣ ለባለባ ኣይጫወትለይ። ለባለባ ኣይጫወትለይ ንዓይ። ተረዲእኪ? ጃሮ ኮንኪ ንዓይ ተቐርበኒ። ወዲኡ ኣንታ ረሳሕ ስምዓኒ። ተረዲእኪ? እዚ ዘይከውን ኣርእስቲ ገለ መለ ሰባት ስሒብኪ ገለ ገለ ንዓይ ዝረብሖን ዘይረብሖን ሰባት ንዓይ ከተዝንዝን ንዓይ እንተጠምዓኒ ኣብ ከምዚ ዓይነት ደረጃ ከተውድቕኒ። ኣብቲ ቴሌ ኮይኑ ዓይነይ፣ ህይወተይ፣ ደመይ። ትማሊ ትብለ ነበርካ ረሲዕክዮ። ኣብቲ ቴሌ ብጣዕሚ እየ ዝፈትወካ፣ ብጣዕሚ እየ ዘፍቅረካ። ብዘይ ብኣኻ ክነብር ኣይክእልን። ኣነ ናትካ እየ፣ ኣብቲ ረሲዕክዮ ናተይ። ግደፊ፣ ኣብ ቅድሚ ኣምላኽ። ኣነ ይብድለክንን፣ ብዝኾነ ትኹን። ንእስነት ይኹን። ስምዓና ናይ ምድሪ ሰብ፣ ናይ ምድሪ ነባሪ ሰብ እየ። ናይ ኣምላኽ ከኒ ንዘለኣለም ዝነብረላ ህይወት ዝነብር ሰብ እየ ኣነ። ተረዲእኪ? ዘንጊዕኻ እኳ። ኪድ ውፃእ። ኣነስ ብሎክ እንዲ ክገብረካ እዩ። ኪድ ውፃእ እዋ። እኮ ውፃእ። ኪድ ውፃእ እሺ። ስምዓኒ። ኣየ በይ። ኣንታ በኻይ። ሰምዓኒ ኣለኻ? እሰምዓኪ ኣለኹ። ኣንታ ንዓይ ህያበይ ትብል። ኣንታ ብኸመይ ኢልካ ትሰምዕ ህያበይ ባይ ትበለኒ? ኣንታ ደንቆሮ ህያበይ ባይ ትብል። ኣዚ ቦታ ንዓይ ይበሃል። እንታይ ኮንኪ? ሰቲኺ ዲኺ? ቀደምኪ ዲኺ? ኣዝኛው በሊ በጃ ዝረብሖን ዘይረብሖን ዋራ ዘየናለው። ያኛው በሊ ዓይነይ ማርያ። ኣነ ብዛዕባ ናትኪ ፕራይቬት ህይወትና ዝኾነ ነገር ኣነ ዝዛረበሉ መንገዲ የብለይን ከም ጣጣ ማለት እዩ። ኣነ ብቅድሚ ኣምላኽ ዝብል ዘለኹ። የበሊ ሕማቕ ነገር ገለ ይበል ኣይዛረቢ። ትሰምዓኒ ኣለኻ ዶ? ካብ ሕጂ ንኬስ ናትካ ህያብ ይኩን ወይ ድማ ጽባሕ ካሊእ ወዲ ሒዘ ቪድዮ ወዲ እዛ በኻይ ክትበኪ ኢኻ። እሺ፣ ነጊረካ ኣለኹ። ስነ ስርዓት ግበር። ኣነ ከምዚ ዓይነት ዓቕሊ ግበር ማንያ። ክብረት ይበኪ ማራ ኣረዳጊ ጣጣ ሸይጣን እያ። ተረዲ ማንያ ንማራ ሓኪም ኩና ገለ መን እያ። የወደ እስከ ናይ ጠራራ ጣጣ ምቅፃልካ ነይሩ ወዲ ዘለማኒ። ስምዓኒ። ስምዓኒ ኣለኻ? ሸና ክመፅእ ኣፍቅድለይ እሞ ሸና ክመፅእ ዝያዳ። ሸና ክመፅእ ኣብየ። ኖ፣ ስምዓኒ መጀመርያ። ስምዓኒ ክወፅእ ኣነ፣ ካብ ላይፍ ክወፅእ እየ። እዚ ንባዕሉ ገመድ እሰር ማለት ሸና ክመፅእ ኣብየ። ኣፍቅድለይ ዓይኒ መዓረ። ያኸ ቁርባ ልብኺ ባና ሃብኒ ባናተይ። ቁርባ ተረጋጊ። ኣቲ ዓራይ ባበኒ። እንታይ በዲለኪ? ኣብ ምንታይ ትውዒ? እንታይ በዲለኪ? ፕሊዝ ስምዓኒ። ፕሊዝ ስምዓኒ። ፕሊዝ ስምዓኒ። ሰምዓኒ ኣለኻ? ስማ ግን፣ ዘረባ ዓይኒ። ኣነ ምሳኻ ጌም ክጫወት እምበር ክተፍቅረኒ ኢለ ኣይቀረብኩኻን፣ እሺ? ኣነ ናይ ባዕለይ ህይወት ኣለኒ። ሰሚዕኻኒ ዶ? ኣይትጨማለቕ፣ እሺ? ኣብ ቅድሚ መዓት ህዝቢ ሕጂ ሪከርድ ይገብሩና የለዉ። ተረዲእካ? ኣነ መጻኢ ህይወት ኣለኒ። ኣይትጨማለቕ። ኣነ ምሳኻ ጌም ክጫወት፣ ኣነ ምሳኻ ጌም ክጫወት እምበር ክተፍቅረኒ ኢለ ኣይቀረብኩ። እሺ? ትውሽጡ ንገበርናዮ ኸኒ። ኣነ ስኸኒ ንረኸቦ ገለ ነገራት ከኒ። ጌም ድዩ ስኸኒ? ስኸ ጌም እዩ? ንረኸቦ። ገብረ ጣጣ ባህሊ እያ። ያ? እሶ ጌም ድዩ? እንታይ ክዛረብ ዘሎ? እሶ ጌም ድዩ? ኣብዚ ጌም ምፃወት ንሓደ። እንታይ ትርድእ? ምስ መን ንዓይ ካልእ ክትፍትን ትፍትን ኣለኺ ንዓይ ይርድኣኒ እዩ። ምክንያቱ ኣብ ልዕለኺ፣ ኣብ ልዕለይ ሕማቕ ከም ዝገበርኪ ይነግረኒ ኣሎ። ኣብ ልዕለኺ ግን ሕማቕ ኣለዎ። እሞ ንፍቕርሲ ሃይ ፍቅር ምናምን ማለት ብዙሓት ኣወዳት እዮም ዝልምኑ ንሽሮ። ለዛይ ንስኻ ብቻ ዲያ ውሽጢ ትፅፈለይ፣ መዓት ሰብ ትፅፈለይ። ለዛይ እስካ ኣነ ሓንቲ ወዲ ሸርሙጣ ውፀለይ። ሓንቲ ነገር ዝተጠቐምኩልካ ስማዕ፣ ሓንቲ ነገር ዝተጠቐምኩልካ ንዓኻ ዝተጠቐምኩልካ ነግረካ። ፌመስ ስለ ዝኾንካ ምሳኻ ጌም ክጫወት ክተፍምሰኒ ዳ እምበር ንስኻ ንዓይ ምሳይ ፍቕሪ ክሕዘካ ኣይኖ ከይትሓስቦ። እሺ ደደብ፣ ኣነ ምሳኻ ክነብር ደንቆሮ ዲኻ? ኣይትሓስብን ዲኻ? ኣንታ ሃገረ ሰብ ዲኻ? ከመይ በሊ፣ እዚ ከረዳእኪ ኣተሓሳስባ ናትኪ እዩ። ካባይ ከም ዝሓዝክዮ፣ ካባይ ከም ዝኾነ ነገር እንተሃሊኪ ኸኒ ከምቲ ንስኺ ትሓስበ ዘላ ኩሉ ነገር ኣለኒ። እሱ ምፍናስ ኖርማል እዩ። ዝኾነ ነገር ክትፍነስ ክትቅይር ትኽእል ኢኻ። ኣብ ዝኾነ ነገር ክትበፅሕ ትኽእል ኢኻ። ሓገረን ግን ኣብ ህይወተይ ንዓይ ትፈትኒ፣ ኣብ ህይወተይ ዝኾነ ነገር ኣይትዛረብ እምበር ኣነ ደስ ዝበለኪ ግበሪ፣ ትፀገም ንባብለይ። ከምቲ ንስኺ ኣለኒ ዘይክትሓትሮን ኣነ ኸኒ 100 ካብ 100 ድልው የብለኪ ተሮ ጣጣ በሃል ገና ብዛዕባ ፌነስ ወዲ ፌነስ ኣውን ኣነ ንኻልኣይ ግዜ ኣይትልኸለይ። ንኻልኣይ ግዜ ምሳኻ ጌም ክጫወት ኣይደልን። እሺ ኦፍኮርስ ወዲና ኣለና። ኣስሚ ሰመዲኺ ኣታ ከመይ እዛ ቆልዓ ገለ መለ ወዲ ባል የብለያ ኣብ ቅድሚ ኣምለያ ጣጣለላ በቃ ክትሕዘካ ክትርደካ ድለ ናይ መወዳእታ በቃ ክብረተይ ናይ መወዳእታ ጣያ ከመይ ዲኺ ንእሸይ ዲኺ ኣብዚ መፂኺ ገለ ትርእየኒ ዝነበርካ ዓይኒ ብዓይኒ ፍቕሪ ከይትርእየኒ ነጊረካ ኣለኹ። እሺ ስዲ እሺ። ኣንታ እንታይ ዓይነት ጨምላቕ እዩ ሰብ ዲኻ? ባዕልኻ እንዳረኣኻ ነታ ህይወትካ ገመድ ጌርካ ክትሕልፋ፣ ገመድ ጌርካ ክትሕልፋ ክትመውት ኢኻ። እሺ ባዕልኻ መገዛእ ነብስኻ ክትቀትላ ኢኻ። እሺ ኣነ ምሳኻ ዝቕፅል ህይወት የብለይን። እዚኣ ጥኻ ናይ መጨረሻ ወፂአ ኣለኹ ኣነ ወድዛ ተረዋኢ። ጥዑም ቃላትኪ ክሰምዕ፣ ጥዑም ቃላትኪ ክሰምዕ፣ እዝነይ ንዑዩ ዝናፍቕ። ኣኻ የኻ ኣኻ ኣኻ።